እታ ቋንቋ ዓረብ ትበሃል ሓፋ። ብሰንኪ ቋንቋ ዓረብ ዓድና ክንገድፍ ኣይኮናን። ብሰንኪ ቋንቋ ዓረብ ኢልና ህልኽ ምስ ክርስትያን ትግርኛ ክንኣቱ ኣይኮናን። ኔቨር። እቲ ትኣቱ ፐርሰናል እቶ። ይብሎ ዘለኹ ሲ ቋንቋ ዓረብ ሲ ንሕና ከም ሙስሊሚን ዓረብ ሲ ናይ ብሓቂ ንደልዮ ዶ? ሰብ ስለ ዘጽንሖ ዶ? እንታይ እዩ ኸኣ እቲ ዓረብ ሲ ንምንታይ ክንጥቀመሉ ኮይኑ? እዚ ዓረብ ዝበሃል ዘረባ ሲ ንምንታይ እዩ ጸኒሑና? እቲ ዓረብ ይፍጠር ከሎ መሳልሕ ነይርዎም ያ ሓቢብና። ከስፋሕፍሑ ኣብ ባብ መንደብ እቶም ናይ ኣልበዓስ ዝበሃሉ ናይ ሓፍዝ ኣልኣሰድ ዶ ናይ ገለ ኣብ ኤረትራ ሲ ዓረባዊት ንኽትከውን ይሕግዙ ነይሮም። ኣስላም ስለ ዝኾናን ኣይኮኑን ይሕግዙና ዝነበሩ። እስልምና ሽግር ዝሕግዙ እንተኾይኖም ዓረብ ነቲ ምስኦም ዘሎ ኣስላም ሲ መራሕቲ ሃይማኖት ኣይማእሰሩን ነይሮም። ነቶም መራሕቲ ሃይማኖት ናቶም ኣይማእሰሩን ነይሮም። ብሙስልምና ደረጃ ይሕግዙ እንተኾይኖም ዓረብ ሲ እንታይ ረኺብናሎም? ደይ ባርያ እንዲና ብዓይኖም። ባርያ ኢና ንሕና። ኣነ ንስኻ ብቕድሞም ባርያ ኢና። ካሊእ ዓረብ እንድሕር ደይ ተዛሪብካ ኣስላማይ ኣይኮንካን ዝብል መጽሓፍ የብልናን። የብልናን። እቲ ዓረብ ኣነ ንስኻ ክንሰማማዓሉ እዩ ኣቦታትና በዓል እብራሂም ሱልጣን መሪጾሞ። ትሰማማዓሉ ንስኻ ደይ ትዛረቦ ንመን ኢኻ ተዛረቦ ትብሎ ዘለኻ? ሕጂ ንብሎ ዘለና ክቡራት ኣሕዋት፣ ብዙሕ ሃተፍተፍ ከይበልና ባዕልኹም ተማሃሩ ዓረብ፣ ባዕልኹም እቶም ኣክቲቪስት ብትግርኛ ወፂኻ ሲ ብትግርኛ ያኻ ነሕፍርኒ ሲ ተስፎም ብትግርኛ ጌርኩም ኢኹም ዓረብ ትብሉ ኢልኒ። ብጣዕሚ እየ ሓፊረ፣ መራ እየ ሓፊረ። ከም ወዲ ሓጃጅ ብጣዕሚ እየ ሓፊረ። ኣነ ብትግርኛ ይጽውዕ፣ ብትግርኛ ይጽውዕ፣ ብትግርኛ ዓረብ ንኹን ዓረብ ዶ ይብል ከለኹ ምስቶም ኣሕዋተይ ሙስሊሚን ከኣ ኣራኺቡና ድዩ? ኣብዛ እያ እኳ እታ ሕቶ። እቲ ዓረብ ዝበሃል ቋንቋ ንዓና ከም ሙስሊሚን ክንጥርነፈሉ ድዩ ተመሪጹ? እወ። ጠርኒፉና ድዩ? ኣለና ሎሚ ናይ ጀበርታ ኣናህዳ፣ ናይ ዓፈር፣ ናይ ኩናማ፣ ናይ ዓሳውርታ፣ ናይ ብሌን፣ ናይ ብምሉእ ኣለና። እዚ ኸዓ ፍሉጥ ነገር እዩ፣ ክንሽፍኖ ዘይንኽእል ኢና። ብምሉእ እቲ ሙስሊሚን ዝበሃል ሲ ናቱ ቀቢላ ሒዙ እሞ እቲ ዓረብ ሲ ንመን ኢኻ ትደልዮ ዘለኻ? እቲ ዓረብ ሲ ንመን ኢኻ ከም ኣስላማይ ዓረብ፣ ዓረብ፣ ዓረብ ትብል ዘለኻ? ዓረብ ዲኻ ንስኻ? ሓንቲ ሲ፣ ሓንቲ ሱዳናዊት ኣምፂኦማ ምስ ዓረብ ኣዋልድ ኣምፂኦማ ዓረብ እየ ኣነ ምስ በለሲ ክዲ ጓሓፍ ኢሎማ። ክዲ ንስኺ ሲ ዓረብ ክትኮኒ ኢሎማ። ጓሓፍ፣ ጓል ጓሓፍ። ከመይ ጌርካ ዓረብ ኢና ትብሊ ኢሎም። ክንደይ ፈቲና ተኸራኺራ ሲ ጓሓፍ፣ ጓሓፍ፣ ጓል ጓሓፍ ኢሎማ። ንምንታይ እዩ ኣነ ይብሎ ዘለኹ ሲ ዓረብ ሲ በቲ ናተይ ኣረዳድኣ ቀደም ትጸንሓና ከላ ነቲ ሙስሊሚ መረዳድኢ ቋንቋ ንኽትከውን ሲ ጸኒሓ። ሎሚ ኣስላማይ ይበሃል ከሎ ብትግርኛ እናተዛረበ ዓረብ ክትከውን እያ ይብል ከሎ እቲ ዓረብ ሲ ማዕረ እቲ ትግርኛ ንኽስራዕ እንድዩ እቲ ተሓሲቡ ዝነበረ። እሞ ኸ ንምንታይ ንስኻ ብትግርኛ እናመሓላለፍካ እቲ መሴጅ ንስኻ ንባዕልኻ ዘይተዛረብካዮ ቋንቋ፣ ንስኻ ንባዕልኻ ዘይትመልኮ ቋንቋ ንመን ኢኻ ክተምልኾ? ነቲ ጓሳ፣ ነቲ ኣረጊት፣ ነቲ ኣቦይ ኣቦኻ፣ ነቲ ብጀካ ቋንቋኡ ሓንቲ ዘይፈልጥ? ንሕና ምስ ትግርኛ ብሓቂ ጽልኢ ፈጢሩና ዘሎ እዚ ዓረብ እዚ እዩ። ኣነ ከምቲ ዝበልክዎ ይጅምር ከለኹ ወሳኒ ኣይኮንኩን፣ ግን ናተይ ርእይቶ እየ የቐርብ ዘለኹ። ጽባሕ ንሕና ዓረብ ኣይኮናን። ኣነ ሲ ሕጂ ከም ወዲ ሓጃጅ ኣነ ዓረብ ኣይኮንኩን። ኣነ ሕጂ ኣብ ስዑድያ ወይ ዱባይ ወይ ኣቡዘቢ ይኸይድ ከለኹ ኣነ ባርያ እየ ኣብ ቅድሞም። ዓይኒ ዓይንኻ ንስኻ ባርያ ኢኻ ዝበሃል ሰብ እየ። ከይደ ኸኣ ዓዲ ዓረብ ርእያዮ እየ። ናይ ምስማዕ ደይኮነ። ሕጂ እቲ ዓረብ እንድሕር ደይንጥቀመሉ ኮይና ሲ ንምንታይ ኣብ መንጎና ፋሕ ብትን ይእትወልና ኣሎ? እቲ ዓረብ ሲ ካሊእ ዝኾነ ሃይማኖት ሲ ዓረብ እንተ ደይ ተዛሪብካ ካፍር ኢኻ ዝብል ሃይማኖት የብልናን። ክንደይ ኣለዉ ካባና ዝሕይሉ እስላማት ብናቶም ቋንቋ ዘመሓላልፉ እቲ መሴጅ ማለት። ካልእ ኣነ ይሕፍረኒ እዩ። ወዲ ሓጃጅ ወፂኤሲ ላይፍ ብትግርኛ ዓረብ ግድን ክትከውን ኣለዋ ይብል ከለኹ ብጣዕሚ እዩ ዘሕፍረኒ። ማራ እዩ ዘሕፍረኒ፣ ይስከፍ እየ። እታ ዓረብሲ ማዕረ ትግርኛ እንተኾይና ንምንታይ 50% ዓረብ ደይዛረብ? የላን ስለ ዝኾነት። ጽልኢ ኣለና ንሕና ከም ሙስሊሚን ናይ ዓረብ ኣይንፈትዋን ኢና ብውሽጥና። ኣነ እዚ ከጋሂድ እየ መፅየ ሎሚ። እዚ ከጋሂድ እየ መፅየ። ዓረብ ከኣ ሓንቲ ቀቢላ ተጠው ተብላ ቋንቋ ኣይኾነትን። እዛ ቋንቋ እዚኣ ናይቲ ሙስሊሚ መረዳድኢ ዝተባህለ ዝተፈጥረት ቋንቋ እያ። እንድሕር ንጥቀመላ ኮና እቶኦም ፈላጣት ይበሃሉ፣ እቶኦም ለባማት ይበሃሉ፣ ይጥቀሙላ የለውን። ናታ ጥራሕ ዕዮ ገዛ፣ ናይቲ ዓረብ ዕዮ ገዛ ንኽንሰማምዓላ እንድዩ። ንሰማምዓላ እንተዘየለና ባፋንኩሉ ፋሕ ትበል፣ ሻሕ ትበል። ንምንታይሲ ካብ ዓረብ ዝረኸብናዮ ስለ ዘይብልና። ካብ ዓረብ ሎሚ ንወዲ ኣፈወርቂ፣ ንወዲ ኣፎም፣ ንሙስልምና እንተኾይኑ እቲ ናይ ዓረብ ሕገዛ ቀደም ቀደም ኣብ ግዜ ሰውራ ይጅምር ከሎ ዓረብሲ ኣብ ኤረትራ ትኸውን ከላ ማለት ይብሉ እዮም ቅድሚ 500 ዓመት ገለ ይበሃል እንድዩ። ግን እቲ ኣነ ዝፈልጦ፣ እቲ ዝሓተትኩሉ፣ ዝበጻሕክዎ ዓረብሲ ቅድሚ እቲ ግዜ ሰውራ ትኸውን ከላ ጠቕሚ ነይርዎም። ባዓስ ዝበሃል ነይሩ፣ ሓደ ፓርቲ። ሓደ ፓርቲ እዚ ናይ ባዓስ ናይ በዓል ሓፍዝ ኣልኣሰድ ናይዚ ሱርያን ፕረዚደንት፣ ናይ ሱርያ ፕረዚደንት በሻር ዘሎ ኣቡኡ ነይሩ። ሽዑ ሰዳም እውን ኣይነበረን፣ ካልእ እዩ ነይሩ፣ እድሪስ ገለን ዝበሃል። እዚኦምሲ ነቲ ዓረብሲ ንኸስፋሕፊሕ፣ ነቲ ኣብ ኤረትራሲ ዝኾነ እንታይ ሽሙ ንኽህልዎም እዩ። ጠቕሚ ብጠቕሚ እዩ ፖለቲካ። ስቕ ኢልካ ሸፋፊንካ ዝኸውን የለን። ሸፋፊንካ ዝኸውን የለን። ጠቕሚ ንጠቕሞም። እታ ኣነ ሕጂ ከብርሃ ዝደለኹ ንብምሉእ ኤረትራዊ ብዘይገድስ ሃይማኖቱ፣ እቶኦም ዓረብ እውን ንዓና ይሕግዙና ከለዉ ኣብ ግዜ ሰውራ ነቲ ሃይማኖትና ከም ሙስሊሚን ሓልዮም ደይኮነ፣ ከምዚ እስራኤል ሕጂ ትገብሮ ዘላ ምስ ወዲ ኣፈወርቂ ንጠቕሞም ዓረብ ንኸስፋሕፊሕ ኣብ ባበል መንደብ ገለ እንታይ ሽሙ ንኽህልዎም እዩ ይሕግዙ ዝነበሩ ንበዓል ሰቤ። እዚ ታሪኽ እዩ። ታሪኽ እዩ። እንድሕር እቲ ዓረብሲ ብከመይ መጽያ ኣብ ኤረትራ ትፈልጥ እንተደይኮንካ፣ ወላ ክትዛረበላ ከማን የብልካን። ንሕና ነፍሲ ወከፍ ናትና ቋንቋ ኣለና። እታ ዓረብ ክንዕቅባ እንተኾንና፣ እቲ ሸሞንተ ብሄራት እዩ ዝዕቅባ። ኣነ ጥራሕ ኣይኮንኩን ዝዕቅበልኩም ዓረብ። ኣብዱራሒም ዓዚዝን ክስቶን ሸውጊን ኣይኮነን ዓረብ ዝዕቅቡ። እቶም ብዓረብ ኣብ ማስ ሚድያ ወፂና ብዓረብ ንዛረብ ፍሉጣት ሰባት ኢና። ፍሉጣት ሰባት ኢና። መን ኢና ኸዓ ኩላትኩም ትፈልጡና ኢኹም። ክዛረበሉ ኣይደልን እየ፣ ብኻሊእ ስለ ዝሽረፍ። ሕጂ ንብሎ ዘለና ክቡራት ኣሕዋት፣ እዚኣ ናይ ቋንቋ ዓረብ እያ። እዚ ኩሉ ጽልኢ ኣምጺኣ ዘላ፣ እዚ ኩሉ ፋሕብትን ኣምጺኣ ዘላ። ከም ሙስሊሚን ንጥቀመላ እንተኾንና ነዚኣ ቋንቋ እዚኣ ክንጥቀመላ ብትኽክል ኣለና። ኣነሲ እቲ ምሁር ዝበሃል፣ እቲ ፈላጥ ዝበሃል፣ እቲ ኣብ ማስ ሚድያ ወፂኤሲ 500 ሰባት ኣኪቤ ዝዛረብ፣ 500 ሰባት ኣኪበ ዝዛረብሲ፣ ኣነሲ እንድሕር ደይ ይዛረበላ ይሕፍረኒ እዩ። ዓረብ ተዛረቡሲ ኣቦይ ዘጽንሓለይ፣ ኣነ ናይ ኣቦይ ይምልከተንን እዩ። ኣነ ናይ ኣቦይ ወላ ብዛዕባ ሃይማኖታት እንተመጺናሲ ባዕለይ መዝሚዘ፣ ባዕለይ ኣንቢበ፣ ጽባሕ ንግሆ ይቕበር ከለኹ ባዕለይ እየ ዝሕተት፣ ኣቦይ ኣይሕተተለይ እዩ። ስለዚ ንሕናሲ ናይ ኣቦይ ናይ ኣባ ሓጎይ ዘጽንሓለይ ደይኮነ፣ ናይቲ ብሰላምን ብኽብረትን ዘነባብረና ገለ ቋንቋ ይኹን ዝኾነ ይኹን ንዑ ክንፍትሽ ኣለና እምበር፣ ዝኾነ እዚሲ ደይትዛረበሉ ደይትጥቀመሉሲ ኣሎ ንኽትብሎሲ ብጣዕሚ ጌጋ እዩ። ብጣዕሚ ጌጋ እዩ። ጌጋ ንገብር ኣለና ከዓ። ክንጥቀመሉ ክንሰማማዓሉ ኢልና ክንደይ ፈቲና ኢና። ሕጂ ጌጋ ንገብር ኣለና። ከም ሙስሊሚንሲ፣ እቶም ሙስሊሚን ትጥቀመሉ የለኹም፣ እቲ ዓረብ ኣይትፈልጥዎን ኢኹም። ከመይ ውዕልካ ከመይ ሓዲርካ ኣይትፈልጡን ኢኹም። ንመን ኢኹም ዓረብ ክትገብርሉ ትሓስቡ ዘለኹም? ንመን ኢኹም? ኣነ ሕጂ ዓረብ ክዛረብ እየ ን5 ደቂቕ። ን5 ደቂቕ ሕጂ ዓረብ እንተተዛሪበ 50 ሰብ እዮም ዝወርዱ። ኣይትፈትዎን ኢኹም። ንመን ኢኹም ክትምህርዎ ትደልዩ? ኣብ ኣስመራሲ ኣብ ጁምዓ ኹጥባ ይኸውን ከሎ፣ ብዓረብ ይበሃል ከሎ፣ ብትግርኛ ትራንስሌት እዩ ዝኸውን። እቲ ዓረብሲ ኣኻሊ ናይቲ ሙስሊሚን እንተኾይኑ፣ ንምንታይ ትራንስሌሽን እዩ ዝኸውን? ንምንታይ ብዓረብ ኮይኑ ብዓረብ ዘይውዳእ? ሕጂ ንብሎ ዘለና ክቡራት ኣሕዋት፣ ክንሰርሓሉ እንተኾና ብሓቂ ክንሰርሓሉ ኣለና። ኣብ ገዛኻ ዘይትገብሮ፣ ምስ ነፍስኻ ዘይትገብሮ፣ ኣብ ካሊእ ክትፍትኖ የብልካን። ንሕና ጽልኢ ሽግርና ሽግር ዓረብ ኣይኮነን። ሽግርና ሃገር ጠፊኣ፣ ህዝቢ ተሳቕዩ፣ ህዝቢ ተሳቕዩ፣ ሃገር ጠፊኣ፣ እዚታት እዩ ሽግርና። ከመይ ጌርና ኣብ ሃገርና ብሰላም ንሰፍር? ከምዚ ኢና ንደሊ ዘለና ብሓጺሩ። ዓረብሲ ንደቆም ዝሸጡ እዮም ያ ጀማዓ። ያኽ ሓቂ ንዛረብ። ያኽ ዓረብሲ ዓረብ ንብሎም ዘለና ሎሚ ንሕና ዓረብ ኢና ንብል ከለና ነቶም ሱዳናውያንሲ ክዱ ባርያ ጎሓፋት ዝተባህሉ እዮም። ንሕና እቶም ዓረብ ያነ ይብል ዘሎ ኣብ ማስ ሚድያ ወፂኡ ዱባይ ከይዱ ስዑድያ ጀዳን ቀጠርን ከይዱ ባርያ እዩ ዝበሃል። ንመን ኢና ክንዕሽዎ ንደሊ? ባርያ ጎሓፋት ኢና ንበሃል ከማን። ሕጂ እቲ ዓረብሲ ንገዛእ ርእሱ ሰላምን ፍትሕን ዘይብሉ። ኣነ ከም ወዲ ሓጃጅ ኔቨር ዓረብ ኣይኮንኩን። ዓረብ ኢኻ ዝብለኒ ሓሳዊ እዩ። ዓረብ ኣይኮንኩን፣ ኣነ ኣፍሪቃዊ እየ። ኣፍሪቃዊ ካብ ኣርደል ሓበሻ እየ። እንታይ ኢና ክንፈጥር ንደሊ ዘለና? እቲ ዓረብሲ 5 6 ዓመት ተዛሪብናሉ ኢና። 6 5 ዓመት ተዛሪብና ብዓረብሲ መን እዩ ይሰምዓና ዝነበረ? ሕጂ ክንሕሱ ኣይኮናን ክቡራት ኣሕዋት። ዓረብ ተሰማማዕና የላን። እንድሕር ዘይተሰማማዕና ኮይና ክቡራት ኣሕዋት፣ ዓረብ በዓል ኣዲኣ ትፈልጥ። ኣይተመረጸትን። ንሕና ናትና ቁድዋ መሓመድ ዓለይሂ ሰላቱ ወሰላም እዩ። ካሊእ ቁድዋ የብልናን። ካሊእ ኸኣ ዓረብ እንድሕር ዘይተዛሪብካ ካፍር ኢኻ፣ ወይ ሃይማኖት የብልካን፣ ወይ ኣስላማይ ዘብልካን ሃይማኖት የብልናን። ዓረብ ምስ ሃይማኖት ዘተኣሳስር የብሉን። ዓረብ ምስ ዝኾነ ምስ ናትና ሃይማኖት ዘተኣሳስር የብሉን። ምስ ምስልምና ዘተኣሳስር የብሉን። ከም ዝኾነ ቋንቋ እዩ። ናይ በልጂም፣ ናይ ሆላንድ፣ ናይ ዶሽቶ፣ ፍራንሲሽ፣ ስፓኒሽ፣ እንግሊሽ፣ ጣልያኒሽ ኩሎም ሙስሊምና ዋላ እንተኣትዮም ብናቶም ቋንቋ ትራንስሌት ገይሮም ነቲ ቁርኣን እዮም ዝመሃርዎ። ሕጂ ነቲ ናትና ኣሕዋትና ሕማቕ ኢንፎርሜሽን ሕማቕ ኢንፎ ክነመሓላልፈሎም የብልናን። ሕማቕ ኢንፎ ክነመሓላልፈሉ ኣነ ብደይጥቀመሉ ምስ ዝኾነ ሰብ ክበኣስ ኣይደልን እየ። ብደይጥቀመላ እዛ ቀሚሻሲ ደርብየያ ኣይትጠቕመንን ኢለ ኣብዚ ጽርግያ ደርብያ ሓደ ኣልዒልዋ ኖ ኖ ግደፋ ናተይ እንድያ ገለ ክብሎ ኣይደልን እየ። ደይጥቀመላ ነገርሲ ብሰንኪኣ ምስ ማንም ክበኣስ ኣይደልን እየ። ኩላትና ትግርኛ ኢና ንጥቀም ዘለና። ኩላትና ሎሚ ሲ ኣብዚ ማስ ሚድያ ንርእዮ ዘለና ብትግርኛ ንጥቀም ኣለና። ሕጂ ያ ሓባይብ ኣነ ብዙሕ ኣይኮንኩን ከብዝሓልኩም ክገድፈኩም እየ ድሕሪ።